እዚ ሚልዮነር ሰብኣይ ብዝወረዶ ከቢድ ሓደጋ ኣካላቱ ስለ ዝለመሰ ብዊልቸር ንክኸይድ ይግደድ። በዚ ምኽንያት ከዓ ንዕኡ ክኣሊ ዝኽእል ሰራሕተኛ ንምርካብ ብዙሕ ይፍትሽ። እንተኾነ ግን ንዕኡ ክዕግብ ዝኽኣለ ሰራሕተኛ ክረክብ ስለ ዘይከኣለ ዝበዝሑ ካብቶም ቆፂርዎም ዝነበሩ እንተበዝሐ ኣብ ውሽጢ 2 ሰሙን ካብቲ ስራሕ ይለዩ ነበሩ። ካብ ትፅቢት ቀረብቱ ወፃኢ ግን እቲ ምስቲ ሰብኣይ ክሰማማዕን ምስኡ ንነዊሕ ግዜ ክጸንሕ ዝኽኣለን ሓደ ድኻ ጸሊም መናእሰይ ነበረ። ምዚ መንእሰይ ካብ ዝላለ እንዳሓር ከዓ እቲ ጓሂ ዝመልኦ ገጹ ፍስሓ ዓስሎ። ሰላም ከመይ ትኾኑ ክቡራት ተኸታተልቲ ቻነልና። ንሎም እምበኣር ሓንቲ ኣብ ሓቀኛ ዛንታ ዝተመርኮሰት ልቢ ብዙሓት ሰባት ክትንክፍ ዝኽኣለት ዘ ኢንታቸብልስ ዘርእስታ እዚያ መሳጥ ፊልም ሒዝናልኩም መፂና ኣለና። ቅድሚ ናብ ሙሉእ ትሕዝቶይ ምኻደይ ግን ክቡራት ተኸታተልቲ ቻነልና ነዛ ሓዳሽ ዝኾነት ቻነልና ሰብስክራይብ ክትገብሩን ብሰብስክራይብ ምስ ገበርኩም ድማ እዛ ቻነል እዚኣ 1000 ሰብስክራይበር ምስ በፅሐት ካብ ተዓዘብቲ ብዙሕ ተቐባልነት ክረኽባ ዝኽኣላን ህቡባት ዝኾና ናይ እንግሊሽን ናይ ካልእ ቋንቋታት ዝኾና ፊልምታት ኣብዚ ቻነል እዚ ክነቕርበልኩም ምዃንና ቃል ክኣቱ ይፈቱ። ሕጂ ግን ናብ ሙሉእ ትሕዝቶ እዛ ፊልም ክብለኩ። ፊል ቀልጢፉ ዝኹሪ በዓል ቀጢን ጠባይ ቢልዮነር ሰብኣይ እዩ። ሰባት ገና ጽቡቕ ገይሮም ከይተላለይዎ ጠባዮም ቀልጢፉ ናይ መጽናዕ ባህሪ እውን ኮላይ ኣለዎ። በዚ ከዓ ነቶም ንዕኡ ናይ ምእላይ ስራሕ ክረኽቡ ቃለመጠይቕ ክገብሩ ዝመፁ ሰባት ውሳንኡ ንክህቦም ብዙሕ ኣይሽገርን እዩ። ኣብ መንጎ እቶም ስራሕ ዝደልዩ ዝነበሩ ሰባት ሓደ እሩም ጠባይ ዝነበሮ ጸሊም መንእሰይ ነበረ። እዚ መንእሰይ ኢድሪስ እዩ ስሙ። እቲ ብዛዕባ እዚ ስራሕ ኣፍልጦ ዘይነበሮ ኢድሪስ እቲ ኢንተርቪው ክገብር ዝቐሰቦ ቀንዲ ምኽንያት ነቲ ስራሕ ደልይዎ ዘይኮነስ ስራሕ ስለ ዘይነበሮ ኣምጽኦ ኢሉ ድማ ሓገዝ ገንዘብ ንኽረክብ ስራሕ ይደሊ ከም ዘሎ ዝሕብር መረጋገፂ ፌርማ ንምርካብ እዩ። ኢድሪስ ዘምጽኦ ገዲፉ ምስታት ሓጋጋዚት ኮሸምሸም ክብል እኳ እንተጀመረ እቲ በቲ ፍሉይ ተግባሩ ዝተመሰጠ ፊል ግን ሰራሕተኛኡ ክኸውን ሓረዮ። ንጽባሒቱ ስርሑ ንክጅምር ክምለሶም እውን ተላብዮም ኣፋነውዎ። ኢድሪስ ካብ ትጽቢት ወፃኢ ስለ ዝኾኖ በቲ ዝቐረበሉ ዕድመ እንዳተገረመ ካብቲ ገዛ ሓንቲ ስልማት ብምስራቅ ሓዲግዎም ወፀ። ኢድሪስ ምስ ሓትንኡ ካብ ዘይራኸብ ነዊሕ ኮይንዎ። ናብኣ ምስ ከደ ድማ ሕጂ እውን ክሰርቀኒ ኢሉ እዩ መፂ ኢላ ስለ ዝሓሰበት ኣመና ትቁጣዕ። ትቅበሎ ስለ ዘይደለየት ከዓ ማዕጾ ከፊታ ካብቲ ገዛ ኣባረረቶ። ኢድሪስ ክብሎ ዝኽእል ወላ ሓደ ነገር ኣይነበሮን። ብዘይ ዘረባ ድማ ንገዛ ሓትንኡ ሕቁኡ ሂቡ ተዓዝረ። እዛ ለይቲ ከዓ ምስቶም ናይ ቀደም ግዳም ሓደር ዕረኽቱ ክሕልፍ ወሰነ። ኣዝዩ ጠምዩ ስለ ዝነበረ ምስኣቶም ንእሽቶ መግቢ ተኻፊሉ ጠምያ ዝነበረት ከብዱ ብምዕጋስ ኣውጋሓ። ንጽባሒቱ ናብ ገዛ ፊሊፕ ተመልሰ እሞ እታ ሰራሕተኛ ድሮ ንዕኡ መንበሪ ዝኸውን ኣዝዩ ጽቡቕ ክፍሊ ኣዳልያትሉ ጸንሐት። ካብ ምጽባቑ ዝተላዕለ ኢድሪስ ፍጹም ተደነቐ። ንኹሉ ድማ ብዕኝቱ ኾለሎ። እንተኾነ ግን ብቕድሚ ሕጂ ሰሪሕዎ ዘይፈልጥ ስራሕ ክሰርሕ ይዳሎ ብምንባሩ እዚ ነገር ኣዝዩ ከበዶ። ነቲ ልሙስ ከመይ ገይሩ ክኣልዮ ከም ዘለዎ እታ ሰራሕተኛ እንዳመሃረቶን ከላ ኣብቲ ኮፍ ኢሉሉ ዝነበረ ሳሎን ገዲፍዋ ኣብ ዓሚቕ ድቃስ ተሓለ። ስራሕ ምስ ጀመረ እውን ብዙሓት ጌጋታት ይፍጽም። ንፊሊፕ በቲ ናይ እግሪ መሕጸቢ ዝኾነ ሳምና ብምጥቃም ርእሱ ይሓጽቦ። ኣካላቱ እንዳሓጸቦ እውን ከምቶም ካልኦት ጓንቲ ይጥቀም ኣይነበረን። ንጽባሒቱ ከይፈለጠ ኣብ እግሪ ፊሊፕ ውዑይ ማይ ይከዓወሉ። ፊሊፕ ግን ግዲ ኣይገበረሉን። በዚ ዝተገረመ ኢድሪስ መሊሱ ድማ የፍስሰሉ። ኣብ ግዜ ምሳሕ እቲ ልቡ ምስ ኣዝያ ምልክዕቲ ተሓጋጋዚት ሸፊቱ ዝነበረ ኢድሪስ ናብኣ እንዳጠመተ ከኸልሶ ክብል ኣፉ ስሒቱ ነቲ ማንካ ናብ ዓይኑ ይሰዶ። ነዚ ኩሉ ጌጋታት እንዳፈጸመ ከሎ ግን ፊሊፕ መመሊሱ ይፈትዎ። ፊሊፕ ንኢድሪስ ናብ ከተማ ከዛውሮ ምስ ሓተቶ ኢድሪስ ኣብታ ናይ ሱንኩላን መኪና ክሰቕሎ ኣይደለየን። ኣብ ክንዱ ድማ ኣብታ ተሸፊና ዝነበረት ኣዝያ ምዕርግቲ መኪና ምስኡ ብቕድሚት ሰቒልዎ ተበገሰ። ሃንደበት ግን ጎረቤቶም ነቲ ፓርክ ናቶም ተጠቂሙሉ ስለ ዝጸንሐ ኢድሪስ ካብ መኪንኡ ኣውፂኡ ዳግማይ መኪንኡ ከየንብራ ኣፈራሪሑ ሰደዶ። የዕረኽቱ ፊሊፕ ነዚ ጸሊም መንእሰይ ልቡ ኣውዲቑ ንኸይኣምኖን ጸለምቲ ሰባት ድንጋጸ ዘይብሎምን ንኽእምንዎ እንዳተጋደሉ ዓሌታዊ ምኽሮም ይልግስሉ። ፊሊፕ ግን ንዓይ ዝድንግጸለይ ሰብ ኣየድልየንን እዩ። ኢድሪስ ንዓይ ከም ሓደ ስንኩል ዘይኮነ ከም ዓርኩ እዩ ዝርየኒ፣ ስለዚ እየ ኸ ኣነ ዘፍቅሮ ብምባል ይምልሰሉ። ሓደ ለይቲ ፊሊፕ ትንፋስ ሓጽሮ እሞ ክዕለብጥ ስለ ዝጀመረ ኢድሪስ ተሲኡ ማይ ብምጥልቃይ ጨርቂ ኣብ ግንባሩ የንብረሉ። ክሳብ ድቃስ ዝወስዶ እውን ምስኡ ኮፍ በለ። ነታ ለይቲ ድማ ኢድሪስ ንፊሊፕ ክሕልዎ ከይደቀሰ ኣውጋሓ። ሰዓት 4 ወጋሕታ ምስ ኮነ ፊሊፕ ካብ ተኣትይዎ ዝነበረ ሃለዋ ተበራበረ። ኢድሪስ ንፊሊፕ ኣብ ዊልቸር ሰቒሉ ከዛውሮ ንደገ ሒዝዎ ወፀ። ፊሊፕ እቲ ኩነታት ኣየር ኣዝዩ ደስ በሎ። ንኢድሪስ ከዓ ብዛዕባ ሕማሙ ኣዕሚቑ ዕለሎ። እቲ ኸመይ ጌርካ ሕማሙ ከም ዝእለ ዘይፈልጥ ኢድሪስ ዓሚቕን ብሉጽን ሰብኣውነት ግን ነበሮ። በዚ ምኽንያት እዩ ከዓ ፊሊፕ መመሊሱ ክፈትዎ ዝኽኣለ።
ኣብ ሓደ እንዳ ሻሂ ኮፍ ምባል ከዓ ነቲ ዕላሎም መሊሶም ኣዕመቕዎ። ፊሊፕ ሓንቲ ኣዝዩ ዘፍቅራ ብቴሌፎን ዝተላለያ ጽብቕቲ ጎርዞ ከም ዘላን እንተኾነ ግን በቲ ስንኩልንኡን ብኣካል ክረኽባ ከም ዝፈርሕን ይዕለሎ። ድሕሪዚ ዕላሎም ከዓ ናብ ሓደ ናይ ሙዚቃ ኮንሰርት ተተሓሒዞም ይኸዱ። ኣብቲ ኮንሰርት ተኣኪቦም ዝነበሩ ሰባት ብምሉኦም ሃብታማት ነበሩ። እቲ ንሶም ዝገብርዎ ዝነበሩ ምንቅስቓሳትን ሙዚቃን ከዓ ንኢድሪስ ሰሓቑ ምቁፅጻር ክሳብ ዝስእን ገበሮ። ተግባራት ናይ ኢድሪስ ድማ ንፊሊፕ ከስሕቆ ጀመረ። ፊሊፕ ኢድሪስ ናብ ሂወቱ ካብ ዝኣቱ ንድሓር ናይ ብሓቂ ሓጎስ ከስተማቐር ክኢሉ እዩ። ልዕሊ እቲ ዝገብረሉ ዝነበረ ምክንኻን ኣዛነይቲ ዕላላት እንዳነገረ ተዋሒሉ ከም ዝስሕቕ ይገብሮ። ንጎ ካብ ዓራት እንክደስእ ኣካላቱ እንክርሓፅቦ ከምኡውን መግቢ እንዳበልዑ ይስሕቑ። እቲ ናይ ምእላይ ክእለቱ እንዳተመሓየሸ ስለ ዝኸደ ንፊሊፕ ጽቡቕ ገይሩ ከንቀሳቕሶ ይጅምር። ኣብታ ንሱ ዝንቀሳቐሰላ ዊልቸር ድማ ክልቲኦም ተሰቒሎም ብናሃሪ ኣብ ጎደናታት ይዛወሩ። ኣብ ዕለት ልደት ናይ ፊሊፕ ነቶም ዝሑል ሙዚቃ ዝፃወቱ ዝነበሩ ሙዚቀኛታት ንኸቋርፁ ብምእዛዝ ኣብቲ ስቴጅ ወፂኡ ክስዕስዕ ይጅምር። ነቶም ኣብኡ ዝነበሩ ዕዱማት እውን ምስኡ ንኽጽምበሩ ይጽውዖም። ንሶም ኮላይ ዕድሚኡ ንምኽባር ምስኡ ይጽዕስዑ። ቅድሚ ሕጂ ኣስተማቒሮሞ ዘይፈልጡ ፍሉይ ሓጎስ ድማ ይስምዖም። ድሕሪዚ ሓቢሮም ናብ ሓደ ናይ ቅብኣ ኤግዚቢሽን ክኸዱ ከለዉ ኣብቲ ውሽጢ ምስ ኣተዉ ኢድሪስ በቲ ዝረኣዮ ቅብኣታት ተተባቢዑ ስእሊ ክቀብእ ፈተነ። ብዝተፈላለዩ ሕብርታት ዝተጨሓዳደረ ቅብኣ እውን ቀብአ። ምስ ፊሊፕ ኮይኖም ከዓ ነዛ ቅብኣ ብ11,000 ዩሮ ክሸጥዋ ክኣሉ። ሓደ መዓልቲ ጓል ፊሊፕ ኣብ ዓራታ ተጋዲማ እንክትነብዕ ኢድሪስ ይሰምዓ። መንቢዕኣ ምኽንያት ምስ ሓተታ ኣፍቃሪኣ ጠሊምዋ ኸበቅዕ ከም ዝፀረፋ ነገረቶ። ድሕሪዚ ነቲ ኣፍቃሪኣ ኸይዱ ብኽሳዱ ብምሕናቕ ሕጂ ብቁልጡፍ ከይዱ የቕሬታ ክሓታ ነጊሩ ኣጠንቀቖ። ንሱ እውን ከም ዝተባሃሎ ገበረ። ህይወት ምስ ፊሊፕ ንኢድሪስ ስድራ ቤቱ ኣረስዖ። ሃንደበት ከዓ ሓዉ ናብቲ ዘለዎ ቦታ ይመጽእ። ኢድሪስ ድማ ናብ ሓብቱ ደው ኢሉ ነዊሕ ይቋየቕ። ፊሊፕ ከዓ ነዚ ኩሉ ይሰምዖ። ንኢድሪስ ፀዊዑ ድማ ልዕሊ ኩሉን ቅድሚ ኩሉን ስድራ ቤት ክስራሕ ከም ዘለዎ ምኽሪ ይልግሰሉ። ኢድሪስ ምኽሪ ናይ ፊሊፕ ብምቕባል ስርሑ ኣቋሪጹ ናብ ስድራ ቤቱ ክኸይድ ምዃኑ ነገሩ። ኣምሳያ እዚ ኩሉ ዝገበረሎም ጽቡቕ ነገር ኖቤል ናይዛ ገዛ ሰለሞ። እቲ ኣብ ምርኻቦም ትጸልኦ ዝነበረት ተሓጋጋዚት ኣብዚ እዋን ኣብ ልዕሊኡ ዝነበራ ኣጠማምታ ተቐይሩ ነበረ። ናብ ሰይቱ ክኸይድ ከሎ ድማ ብፍሕሹ ገጽ ተፋነወቶ። ኢድሪስ ንኩሎም እቶም ገዛ ተፋኒዎም ከብቅዕ ንፊሊፕ ግን ከይተፋነዎ እዩ ጉዕዝኡ ጀሚሩ። ፊሊፕ ድማ ብፍኒስትራ ተቐልቂሉ ብዓይንቱ እንዳረኣየ ይፋነዎ። ኢድሪስ ድሕሪ ምኻዱ ፊሊፕ ኣለይቲ ዝኾንዎ ሰባት ይደሊ። ነዚ ስራሕ ዝደልዩ ኣዝዮም ብዙሓት ሰባት እኳ እንተመፁ ፊሊፕ ግን ከም ኢድሪስ ገይሩ ክዕግቦ ዝኽእለ ክረክብ ኣይከኣለን። ዝበዝሑ ንፊሊፕ ክርእይዎ ዝመፁ ዝነበሩ ሰባት ከም ሓደ ዓርኮም ዘይኮነስ ከም ሓደ ኣዝዩ ሃብታምን ሉምስን ገይሮም ይርእይዎ ነበሩ። ኣተሓሕዝኦም ጸቕጢ ክፈጥረሉ ነበረ። እዚ ከምዚ ኢሉ ከሎ ኢድሪስ ንስድራ ቤቱ ባዕሉ ክኣልዮም ይጅምር። ነቶም ንሓዉ ዘሸግርዎ ዝነበሩ ማፍያታት ከዓ ካብ ሓዉ ንኽርሕቑ የጠንቅቖም። ነታ ካብ ገዛኣ ሰጊጓቶ ዝነበረት ሓትንኡ ከዓ ካብ ኣትያትዮ ዝነበረት ሽግር ንኽትወፅእ ሓገዛ። ስራሕ ክደሊ ምስ ጀመረ ከዓ ካብቲ ሚልዮነር ዓርኩ ተማሂሩ ስለ ዝነበረ ነቲ ዝነበሮ ቃለ መሕትት ብዘይ ዝኾነ ጸገም ሓለፎ። ሓደ ምሸት ፊሊፕ ሃንደበት ወቕዕ ልቢ ተላዒልዎ ብኸቢድ ሓመመ። እታ ሰራሕተኛ ድማ ንኢድሪስ ፊሊፕ ብድሕሪ ምኻዱ ከም ዘይጠዓሞ ነጊራ ሕጂ ድማ ንፊሊፕ ናብ ንቡር ክመለስ ንኽሕግዞም ሓተተቶ። ኢድሪስ ድማ ብቁልጡፍ ናብ ቤት ዓርኩ ኣምርሐ። ንፊሊፕ ምስ ረኣዮ ድማ ድሮ ክላግጸሉ ጀመረ። ገጹ ድሕሪ ምርኣዩ ግን ፊሊፕ ንነዊሕ እዋን ሕጉስ ከም ዘይነበረ ክግምት ኣይተሸገረን። ተቐላጢፉ ከዓ ናብ ሓደ ቐላይ ወሰዶ። እንዳተዘወሩ ክዕልሉ ምስ ጀመሩ ፍሽኽታ በብቑሩብ ኣብ ገጹ ተራእየ። ገዛ ተመሊሶም ጭሕሙ ኣብ ዝኣልየሉ ነቲ ጭሕሙ ሓንሳብ ናይ ማፍያታት ሓንሳብ ናይ ሂትለር እንዳገበለ ክላገጸሉ ጀመረ። ሓቢሮም ድማ ይስሕቑ። ንጽባሒቱ ከዓ ኢድሪስ ፊሊፕ ከይፈለጠ ምስታ ኣፍቃሪቱ ጓል ኣብ ሓደ ቤት ቁርሲ ቆፀራ ገበረሎ። ንፊሊፕ ድማ ኣብቲ ናይ ቆፀራ ቦታ ገዲፍዎ ንግዳም ወፀ። ፊሊፕ ዘይተፈጸበ ኣጋጣሚ ኮይኑ እታ ኣፍቃሪቱ ጓል ኣብ ቅድሚኡ ቆመት። ኣብ ውሽጡ ከዓ ፍርሕን ሓጎስን ተሓዋወሶ። ንተግባሩ ኢድሪስ ድማ መግለጺ ይስእነሉ። ፊሊፕ ኣዝዩ ዕውትን ሃብታምን ሰብኣይ እኳ እንተኾነ ድሕሪ እቲ ዝወረዶ ሓደጋ ኣብ ጓህን ጽምዋን ዝተዋሕጠ እዩ። ዝበዝሑ ሰባት ሃብታም እዩ ኢሎም ይቐርብዎን ልሙስ ኢሎም ድማ ይድንቁፅሉ ብምንባሮም ዕግበት ይስምዖ ኣይነበረን። ኢድሪስ ግን እዚ ኩሉ ኣብ ጎኑ ገዲፉ ናይ ብሓቂ ዓርኩ እዩ ኮይኑ እዚ ዛንታ ውፁእ ሓቂ እዩ። ፊሊፕ ብኢድሪስ ተሓጊሱ ዳግመ መርዓ ክገብር ክኢሉ እዩ። ኢድሪስ እውን ብወገኑ ተመርዒው ኣብዚ እዋን ማናጀር ናይ ሓደ ትካል ኮይኑ ይሰርሕ ኣሎ።
ሽዑ እኳ ተፈላለየ ህይወት ይመርሑ እንተሃለዉ ክሳብ ሕጂ ግን ኣዝዮም ዝፋተው ይዕርኹ እዮም